ናይ ብሓቂ እቶም ህፃውንቲ ይኹኑ፣ እቶም ዓበይቲ ይኹኑ፣ እቶም ንኣሽቱ ይኹኑ እነዚህ ጠበቆች በትክክል ይከላከሉለታል፣ ከዚህ ከእስር አውጥተው ዋስ መብቱ ተጠብቆ እንዲወጣ ያደርጉታል ብሎ ማሰብ ከባድ ነው። ጠበቃ እስካሁን በቤተሰብ አልተገኘም። እንደገና ዮ ወትስ ኣፕ፣ ሰላም ሰላም፣ ዳሕና ዲኹም ጸኒሕኩም? ቅዱስ እየ ተመሊሰ መጺአ እኒአኹ። ላሎማዓንቲ ዘለኹም መጻኹ ቪዲዮታት ንዓኹም ክሳብ ምዝናን ኢና ደስ ዝብሉ ቪዲዮታት እኒአው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተተመችኩም ላይክ ላገርኩም ጀምሮ። ንኽድ እስኪ ላብ ቪድዮና። ኦኬ ኣሕዋት፣ መጀመሪ ቪድዮና ክኾን እስኪ ብዛ ዘሎ ሓውና ቪድዮ እስኪ ንጀምር። ብጣዕሚ መስሓቂት ቪድዮ እያ። እስኪ ንጀምር ብዚኣ። ተስፋይ ከ ይጣ ሸጣ ወተታ የለ። ኣበይ ኣለካ ደኣ? ናበይ ኣለካ ደኣ? ኣታ ናይ ምንታይ ሓንሳብ ተሓውሮ? ውለይ ናበይ ናበይ? ጓሪ። ኣታ ናይ ምንታይ ሓንሳብ ተሓውሮ እኮ ኢኻ ዘለኻ። ኣታ ኣለ። ውሰባይ። ኣታ። ወይ ሕልሚ ሓወይ። ምስኪናይ። እንታይ ኮንካ? በስመ ኣብ ወወልድ ወመንፈስ ቅዱስ። ሸጣ። ወይ ኣታ ተስፌ፣ እንታይ ዝበሎ ሃለውለው ደኣ ኣሎ? ናይ ምንታይ ሃለውለው? ውጋ ነዚ ሰምዖ ዘይብለይ። እምበርከ ካልእ ኢኻ ሓሲብካ ጸኒሕካ? ኣታ ተስፌ። ኣቤት። እዚኣ ዘይትነገር። ምስኪናይ። ጋይስ፣ ወለድኻ ቲክቶክ ምስራሕ ጀሚሮም ድዮም? እስከ እዛ ቪድዮ ረኣይዋ እሞ ናይ ሕቡሽ ኮመንት ከንብበልኩም እየ። ፋዙ። ኣውትፊት በቃ ካልእ ዓይነት ኣውትፊት እዩ። ዋው ኢለ ብል ኣሕዋት። ኮፍ በል ብሩኽ ዘርኢ። እንታይ ኢኸ እቲ ሚያ ኣልባ ሓወበይ ኮይኑ ዝረአ? ባህላዊ መጥሓን። ቆልዑ ሕረጉ እንዶ፣ ስልክኹም ንወለድኹም ኣይትሃቡ። ዘርብና። ኧረ ሕቡሽ ሕደጉ። ማለት ሓደ ሰብ መፂኡ ኣብ ሶሻል ሚድያ ድሌቱ ክሰርሕ ይኽእል እዩ። እዚ ኮ ፋዘር ኮ ደስ ኢልዎም እኮ እዮም። ማለት ሎሚ መስል ሰብ ሪኦም ይኾኑ እሞ ደስ ኢልዎም ኣብ ቲክቶክ መፂኦም ይሰርሑ ኣለዉ ቪድዮ። ደጎ ይዛኹም ደጉ። እንታይ ደኣ ፋሽን ክወዳደር ዝመጸ ዝመስል። ሶሪ፣ ተሪፍካ ኣለኻ፣ ገዓትካ ኣይተብዝሕ ኢኻ። ወይ ጉድ! ሕቡሽ፣ ሕቡሽ ምንም መስምዒ የብላይ ብህምስታት። እስኪ ንቐጽል እስኪ ናብ ቪድዮና። ንሕማምኪ ክሓመልኪ ተደይከኣልኩ ንቓንዛኺ ግን ስምዓኒ እኮ እየ። ከመይ ዲኻ ብሕማመይ ትቕንዞ ሓወይ? ሓውኻ ዶ ቅንዝወልካ እዩ? ኣነ እሞ ቅንዝወልኪ ጥራይ ደይደሊ፣ ኩለይ ክቕንዝወኪ እየ እኮ ደሊ። ናይ ትቕንዝወኒ? ግን ቀስ ገይረ ዓው ኣቢለ ኣይኮንኩ። ከመይ እዛ ጉዳይ ደ? ኣይተረዳእክን ጽሩብ? ከምዚ ክቕንጥወኪ ገለ እየ ደልየኩ። ሲካይኒ ከመይ ኢልካ ማዓረይ? ክቕንጥወኪ እየ ደልየ ቀስ ገይረ። እንታይ? ጣኒቆ ከቢድ ሰብ እስኪ። ዋይ ሊድያ። መርሓባ፣ መርሓባ። I love you so much. I love you too. እንታይ ይምልከተካ ንዓኻ? ወይለ። ጥዕና ዘይብሉ ኢላታ። ንዱ። ዘይናትካ ብሰብ ብሩኽ ዘርኢ። I love you too በልዮ። ዋይ፣ እንታይ ማለት እዩ? ቅድም ንገርኒ ይሰጉ። ትፈልጦ እያ ብደንቢ ገይራ፣ እዚኣ ትሽውደካ ኣላ እያ። እዚኣ ህንደይ ታሪክ እኒአዋ እዩ። ይፈትወኪ እየ ኢልኪ። ኣነ ፈትወኪ እየ። ኣነ ፈትወኪ እየ። ዋላ ኣነ ፈትወካ ዘርኦመይ በልዮ። ሸላ። ዋላ ኣነ ፈትወካ ዘርኦመይ። ድሕስብ ትርኢ ጸወታ። በስመ ኣብ ማርያም፣ ፊልም እኮ በቃ ትኽእል እኮ እያ። እዛ ቆልዓ እዚኣ ብጣዕሚ እያ ትኽእል። እንደይ ታሪክ እኒዋ ብቐዳማይ ማት ሪኢኹሞ ትኾኑ ኢኹም ኣብዚ ቪድዮ ኢለ ተስፋ ይገብር። ብሩኽ ሰንበት እዩ ዝብል ብሩኽ እወ። እንታይ ጌርኩኒ ክጸልኣካ? ዋላ ንፈትወካ እየ ብሩኽ። ናይ ቁም ነገር። እንታይ ድል ብሩኽ ምሸት ዳይ፣ ብሩኽ ሰንበት ዳይ እቲ። ሊለይ፣ ኣነ ክሕግዘኪ፣ ልበይ ሂር ሂር ኣጆኺ። ይብል ኣሎ። ዘርኦም። ኣጆኺ ንክሕግዘኪ እየ። ንዕባ ቡንኪ እንዳሰተኺ ርእዮ ገጽኪ። ወይ፣ ኣታ ሓፊርኩም እንዲኹም። ኣይትሕፈሪ፣ ኣይትሕፈሪ። ጸላኢና ሕፈር። መዓት ፍዮሪ ሰድለይ ኣለዉ። የቐንየለይ እስከ ዝርክባተይ። ሕደጉ፣ ሕደጉ፣ እወ። ኣኽልኩም፣ ኣኽልኩም። እወ፣ መብዛሕትኦም ሰብ ሓዳር እዮም እዞም ሰድልኪ ዘለዉ፣ ክልተ ኣርባዕተ ቆልዑ ዘለዉ፣ ክልተ ቆልዑ፣ ከምኡ እዮም። እንታይ ይገብሩ? የቐንየለይ ጥራይ ክትብሉ እዮም። የቐንየለይ ብሩኻት ዘርኢ፣ እወ። የቐንየለይ። ክብረት። ረኣይኒ ማለት ናይ ሰንበተይ ቡና ይሰቲ ኣለኹ። ኣነ ወጣ ሓምቢራ ኣለ። ኣበይ መሬት ኢኺ ዘለኺ? ዋይ፣ ኣነስ እዛ ዘለኽዋ እንድሕር ነጊረ ሰብ እንዳሃደመ ካባይ ጉድ ረኺበ እታ ዘርማ ሓወይ። ወይ ጉድ፣ ወይ ጉድ። ብቻ ለያ ብዙሕ ታሪክ እኒአዋ እዩ። እንዶ ሓወይ ደቂስካ። ደቂሱ ድዩ? ደቂስካ። ዳዊላ ቃጨላ፣ ዳዊላ ቃጨላ፣ ዲንዶንዳ፣ ዲንዶንዳ። እንዶ ሓወይ፣ እንዶ ሓወይ ደቂስካ። ኧረ በስመ አብ። ዳዊላ ቃጨላ፣ ዳዊላ ቃጨላ፣ ዲንዶንዳይ። እንዶ ሓወይ ደቂስካ፣ ደቂስካ። ኣደቅሶ። ደቂስና። ግደፈና እስከ ወደደይ መዓረይ፣ ደቅሰና እስከ። ውይ። እንዱ ኣብኡ ይድቅስ፣ ኣብኡ ይበልዕ። ላይፍ እኮ ከቢድ እኮ እዩ። ቀዳማይ ክፍሊ ተማሂርካ መጺእካ ኣብዚ እዝና ክትሕመኒ። ወይ ጉድ። ደቂስካ 405 ይርእየካ፣ እሺ። ወይ፣ እቲ ሮማንቲክ ዘብለካ ሕጂ ከመይ እዩ ፍትሒ ንዓኻ? እስኻ ፍትሒ ከምቲ ኣነ ዝርእየካ ጓል ኣንስተይቲ ተመጺኣትካ፣ ወይ በጃኺ ፍቕረይ፣ ልቺ ፍቕረይ። ልቺ ክጠፍ የብሉን፣ ልቺ ክጠፍ የብሉን፣ ልቺ ክጠፍ የብሉን። ወይ፣ ናትየ ዝነግረካ ዘለኹ፣ ወይ፣ ካወዳኒ። ያ፣ እሺ። በጃኺ ፍቕረይ። ኣይወዳኒ። ፎሎ በሉ፣ ፎሎ በሉ። ምስ ክዳን ክምጽእ፣ ምስ ክዳን ክምጽእ። ወይ፣ ወይ፣ ከምዚ ክስዕሞ ተመጽኣ፣ ዋላ ኣብ ደገ፣ ወይ ፍቕረይ ሓበሻ ክሓልፉ ኣለዉ፣ በጃኺ ጠጠው በሊ። ኖ፣ ኖ፣ ኖ። ተብሎ፣ ኣብ ከምኡ ሰጉ፣ ወላ እቲ ሓሰት ኣይኹነኒ፣ ወላ እቲ፣ ወላ ምሸለኪ ኣብ ኣዴታትካ ምሸ ነውሪ ገለ፣ ዋይ፣ ስዲ በዓለገ ይብለኻ፣ ኣብ ቂድማና ኣነ ዕንጠቕ ምበልኳ ጉዳይ ኣይኮነን። ፋራ እንዲኻ። እንታይ? ሕጂ ሓንቲ ሕቶ ሓተካ። ዕንጥቕ ምስ ረኺባቶ ሕዚ። ሕጂ ንዓኺ ከተመጺኒ ጀርመን ሳንደይ መዓልቲ ኣኸለኪ? ኦኬ፣ ክልተ መዓልቲ። ክልተ መዓልቲ ብቻ እንታይ ትገብሪ? ህዋ፣ ኣላዲት። እንታይ እያ ከምኡ ትገብር ኣንታ? ክልተ መዓልቲ ኣለኪ? እወ። ኦኬ፣ ጽቡቕ። ኣነ ቀዳማይ መጺአ ኣለኹ ንዓድኹም። ክልተ መዓልቲ ከመይ ምቅባል፣ ከመይ ይኸውን ንገርኒ ንበል። ሕጂ ትሒዝና ፕላን። ወይ፣ ኣነ መጺአ ኣለኹ ንሸወደ። ነይ፣ ኣነ ቀዲመኪ እንዲኻ፣ ኬፍ መዓንዲ ሕጂ፣ ኣነ ቀዲመኪ ነይ፣ ከምዚ ነይ፣ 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 ኣነ ቀዲመኪ። ንስኻ ሕጂ መጽእ ኣለኹ ኣነ ናይ ጀርመን ገለ በቃ፣ ከምዚ ገይረ መጽእ ኣለኹ ገለ ናይ ጀርመን። ደሓን ዲኹም ናይ ጀርመን? ኣብ መገዲ ረኺበ ማለት ናይ ጀርመን። ደሓን ዲኹም ናይ ጀርመን? ደሓን ዲኹም? ድርግም። ንስኻ ናብ ናይ ንጀርመን ሰባት ጀርመን ዲኻ ትመጽእ ዘለኻ? ካርማ ደሓን ዲኻ? ካርሚተ ደሓን ዲኻ? ኣብ መገዲ ገለ፣ እቲ ኤርፖርት ገለ፣ መገዲ ገለ፣ እቲ ናይ ታክሲ ገለ። ኦኬ፣ ደሓን። መጺአ ኣለኹ ብሓጺሩ ሕጂ። ንስኻ ኣብቲ ናይ ጀርመን ገለ ትቕበልኒ ኣለኺ። ሽዑ ንገርኒ ናበይ ኢኺ ትወስድኒ፣ በየን ኢኺ ገለ። ዓድኹም እንድያ፣ ዓድኹም ንዓኹም ትምልከት ከመይ ከመይ ከም ዝኾነ እቲ ጉዳይ። እወ፣ ሕጂ ሕዘኒ ሓራይ ክነግረካ። Yes። ጽቡቕ ጌርካ። ሕጂ፣ ቅድሚኡ፣ ቅድሚ እቲ ምቕባል ሓደ ነገር ከረድኣካ እየ። ሓራይ፣ ሽዑ ናብ ምቕባል ክንከይድ ኢና። ኣነ ክመጽእ ከለኹ፣ ኩሉ ነገር ንኣብነት ሕጂ ንስኻ ትብል ጸኒሕካ፣ ንኣብነት ንሓንቲ ጓል እንተወጺኻ ሸፍስትኸያ ገለገለ እስኻ ትኸፍለላ ኢልካ ጸኒሕካ። ሕጂ እስኻ ንጀርመን ትመጽእ ከለኻ፣ ናብ ዝኾነ ክንከይድ ከለና ኩሉ ነገር ኣነ እየ ዝኸፍሎ ማለት እዩ። ኣነ ክመፅእ ከለኹ ብካንቺ ወደ ንስኻ ማለት እዩ። ተስማዕምዐ እያ እዚኣ ናይ ሲንግል ጸሎት። ኦ ኣምላኽ፣ ብቐዳማይ ይጸሊ ነይረ፣ ዘኪርካኒ ተስፋ ገብር። ብዙሕ ግዜ ጸልየ ግን ኣይሰማዕካንን። ሕጂ ክትሰምዓኒ ተስፋ ገብር። ኣነ ሃፍታም ክኸውን፣ ገንዘብ ሃበኒ፣ ከምዚ ዶ ገለ በለ ኣይበልኩኻን። ሓንቲ፣ ሓንቲ ኣብ ዕቡድ ፍቕሪ ተእትወኒ ጽብቕቲ ጓል ፍጠረለይ ጥራይ ኢለካ። ሳይና ኩላትና ጸሎት ንገብር ኣለና ኣሕዋት። እዚኣ ትኽክለኛ ናይ ሲንግል ጸሎት እያ። ባቲ ኩሉ ሲንግል ዘሎ እዛ ጸሎት እዚኣ ይጽለት። ኣነ ቅርሺ የደሊ፣ ኣነ ምንም ገንዘብ የደሊ። ኣብ ጎነይ ትኾን ብቻ ሓንቲ በይዛኻ ኣበይንያ ንዕንዶ ይዛኺ መን ኢኺ፣ መን ኢኺ እስኺ? ናይ ሲንግል ጸሎት እዩ። ናይ ኩላትና ሲንግል መረር፣ ኩላትና ነምሮ ከምዚ ኢልና ኢና ነምር። ምንም ከይትሕሱ፣ እዚ ሓቂ እዩ። ወይ ሓሳብኩም ከምኡ እናገለጽኩም። እዚኣ እንተጌርካለይ ብሕጊ ከተማ እዛ ኣነ ከይደ። በቃ ሓንቲ ጽብቕቲ ጓል እሳ። ዋላ እዚኣ ነጥብ ኣቢልካ። ደቅስ። ኣሕ፣ ኣሕ፣ ሲንግል። ኩሉ ግዜ ብጾታዊ ርክብ ኣይኮነትን ድንግልና ዘፍርሶ። ጎያይት ተኮይና ድንግልና ክፈርስ ይኽእል እዩ። ብዝተፈላለየ ነገር ክፈርስ ይኽእል እዩ ናይ ጓል። ስለዚ ብዝተፈላለየ ነገር ክፈርስ ይኽእል እዩ። እስኻ ግን ወዲ ተባዕታይ ኮንካሲ ወላ ከምዛ ናይ ጀዲድ ኣብ ሻወር ገለ ቤት ገረና ተናሆደ። ኦኬ ጋይስ፣ ናብ ቃል ኣምላኽ ንመለስ። ቀቲሉ ሳሚ፣ ባሕሪ ኤርትራ ኣብይ። ኣደ ሓፍተይ ቴሌግራም ዝበሃል ሲ ኣለኩ ዶ ብለኒ። ዋ፣ ቴሌግራም ደኣ ናይ ምንታይ ቴሌግራም? ቴሌግራም ዝበሃል ኣሎ። ከምኡስ ኣለኩ ዶ ብለኒ። ዋይ ወሪድኒ የብለይን ኣነሲ ዋትሳፕ ይደለኒ። ኣዱ። ዋ፣ ቴሌግራም ዝበሃል ጉድ ኣሎ። ኣብኡሲ በዓል ወዲ ረዛንሲ ሊንክ ይሸጡ ኢልኒ። ሊንኪ። ዋ፣ እቲ ገድራይ ከምኡ ኢልኒ። እቲ ገድራይ ከማን ረሲዐ። እወ፣ እቲ ገድራ። ናይ ምንታይ ሊንክ ተበልኩስ? ንብረት ከምዚ ናይ ደቂ ኣንስትዮ፣ ናይ ኤርትራውያን፣ ናይ ተጋሩ፣ ናይ ገለ ኢሎምሲ ኣፍቀርተን ገለ ዝሓዙለንሲ ንወዲ ረዛን ይሸጦ ኢልኒ። ወዲ ረዛንን ሓደ ከኣ ኣሎ፣ መን እዩ ዝበሎ ወደይ፣ ባዚጋርድ፣ ባዚጋርድ ዝበሃል፣ ባዚጋርድ ዝበሃል ድዕሎ ሓደ ከኣ ኣሎ። ሊንክ ሸጡ። ንሕድሕዶምስ በንበሳ ብገለስ ኣብቲ ቲክቶክሲ ሊንክ ይሸጡ። ሊንክ ይሸጥዎ ናይ ኣዋልድ ንብረት፣ ናይ ኣምሓሩ ኣሎ፣ ናይ ገለ ኣሎ፣ ናይዞም ቁርሓት ናትና ኣሎ፣ ገለ መለ ብለኒ። እንታይ እሞ ጸገም ኣለዎ ኢለ ኣነ ኸኣ። ኣነስ ናይ ጓል ኣንስተይቲ ናይ ኩስቶ ከለካ ዶ ሽጠለይ፣ ናይ ኩስቶ ከለካ ዶ ሽጠለይ እናበሉ በሽማት እንዳጸውዑስ ይሸጥዎ ኢሉኒ። እንታይ ኣጋዝኣካ፣ ኣንበሳታት እንታይ ኣጋዝኣካ፣ ጎግል ግብር ኣቢልካ ቫጃይና ኢልካ ጎግል ጌርካ ኣብ ጎግል ኣሎ እንዶ። ክንዲ ባሕሪ ኤርትራ ዝኸውን፣ ክንዲ ኣባይ ግድብ ዝኸውን ኣለካ እንዶ ኣብ ጎግል ቅርሺ ከይከፈልካ። እንታይ ዓይነት ሕስረት እዩ እዚ? እንታይ ዓይነት ሕስረት እዩ እዚ? ነዴኻ ዘይትሰደላ እቲ ኣንበሳ ገዚእካ ከምኡ ትገዝኡ ተብሎ። ነዴኻ ንቡን ዘይትሰደላ። 10 ኪሎ ጣፍ ዘይትገዝአላ ነዴኻ። ገሪምና ኣነ። እስኪ ኣደ ሕደግ ናይ ደቂ ዓዱ ደልዩ ይኾን ዝሓውና እንታይ ኢላ? እስኪ ንቐጽል እስኪ ናብ ቪድዮና። እስኪ ኣብዚ እኒኣ እስኪ ከምዚኣ ጌርኪ ጥው ኢሉ ዘይትብልለይ እንተኾይንኺ በጃኺ ኣይትቕረብኒ። ሓቆ። ጓል ኮይና ከምዚ ትኾን እኒዋ። ጓል ኮይና ከምዚ ትኾን እኒዋ። ግን ኣታ ሓወይ፣ እታ ኩሉ ሰብ ልምነያ ጓል እዚኣ እያ። ግን የላይ። የላይ ተባሂላ እምበይ የላይ። ሕልፍ ሕልፍ ኢላ ሓደ ሓደ ሰብ ኢለግንያ እምበይ የላይ እዛ ጓል እሳ። ከይትሓልባ። እዋ። ናጽ እስኪ። እሞ ምስ መጸ ዶ ክምለስ? ኖ፣ ኖ፣ እዋ። ከምኡ ደይኮነ። እንታይ ይመስለካ ኣነ? እንታይ ድዩ ይመስለካ? ኩሉ ግዜ ፋስ ሒዝካ በዚ ኣፍ ደጌና ክትሓልፍ ክርእየካ ከለኹ ማራ ኢኻ ደስ ትብለኒ። ንሱ ድዩ ካልእ ኣለኪ? ሰብኣየይ ደገ እዩ ደሎ። ኣብ 4 ዓመት፣ 5 ዓመት ሓንቲ ግዜ እዩ ዝመጽእ። ናበይ እዚ ኩሉ ኮለል? ኣይሓዝኩኽን። ጽናሕ እሞ ሓንሳእ። ኣንቲ እንታይ እዩ እዚ? ካብ ዘለኻዮ ህይወት ከገላግለካ፣ ንዓይ ከዓ ካብ ዘለኽዎ ጽምዋ ተገላግለኒ ማለት እዩ። ሓደ ስምምዕ ንግበር። ኣንቲ ከመይ ዝበሉ ኢኺ ክንስኺ? ዋ፣ ሰብኣይኪ በዓል ቃል ኪዳን ከቐሚጥክስ ከመይ ጌርኪ ነዚ ግናይ ሓሳብ ሓሲብክዮ? ኣብ ሎሚ እንዳተቆንዘኹ ብጽምዋ እናተበላዕኹ ኣነ ናይ ጽባሕ ዶ ናይ ድሕሪ ጽባሕ ዝበሃል ሓጎስ ከማዕድዎ ኣይደልን እየ። በጃኻ ተረድኣኒ። እሞ ሰብ ተጋጊኺ ኣለኺ። ከሰተ ብቕንዕናይን ብረሃጽን እዩ ዝፍለጥ። ኪዲ ሕተትለይ። ስማዕ፣ እዚ ኣብ ቲዮሪ ጥራይ ኢኻ ትረኽቦ። ኣብታ ግብራዊት ዓለም ግን ቅንዕና መካይዲ ኣይኮነን። ንዓ እስኻ ርባሕ፣ ንዓይ ከኣ ርባሓኒ። ሕማቕ ተተዛረብኩ ኣነ እውን ከማኺ ከይከውን። ሕማቕ ግብሪ ይንዋሕ ይሕጸር፣ ውዒሉ ሓዲሩ ንገዛእ ርእስኻ መሐንኮሊ ኢኻ ኢልካ ተጻውዶ መፈንጠርያ እዩ። ዋ፣ ንነብስኻስ ኣይትድንግጸላን ኢኻ? እዚ እውን እቲ ናይ ብቐዳማይ ገንዘብ እዩ። ዋ። ኣነ ወይ ጉድ! እስከ መምህር ኮነ ናይ ሓዚ ቪድዮ እስከ ሓሳብኩም ኮመንት ላገለጽኩም ንቐጽል እስከ ላፍታ ወጻለ ቪድዮና። ኣየ ሰብ፣ ሰብ ሎሚ፣ ሎሚ ፈትዩ ጽባሕ ጸላእካ፣ ሕጂ ሂቡ ዳሕራይ ይኸልኣካ፣ ሎሚ ሰሚዑ ጽባሕ ይነግረልካ፣ ሎሚ ኣመስጊኑ ጽባሕ ይሽንድሓካ፣ ሎሚ ፈትዩ ጽባሕ ይጸልኣካ፣ ሎሚ ተቐቢሉ ጽባሕ ይገድፈካ፣ ሎሚ ኣጆኻ ኢሉ ጽባሕ ተስፋ ይቆርጸካ፣ ሎሚ ሰሚዑ ጽባሕ ይጎጥየካ። ሰብ ዘይጭበጥ ከቢድ ፍጥረት እዩ። ወትሩ ዘይገድፈካ ሓደ ፈጣሪ ጥራይ እዩ። ትኽክል እዩ እዚ ነገር። ናይ መን እዩ ግን እስኪ? እንታይ? እዚ ኩሉ ጭቑርብርብ ዝኾነ መልክዕኪ። ከም ዝብሉንሲ ድብልቕልቕልቕልቕ ዝበልኩ እየ። ገሊኦም ነቦ ክትመስሊ ይብሉኒ፣ ሓንሳእ ነዴ ክትመስሊ ይብሉኒ፣ ጸኒሖም ነሞኺ። እሞ ሓቂ ክንደይ ክትጽብቒ። ካብ ኩሉ ጸጽብቑ እስኪ ተፈጢርኪ። ኣደይ ማርያም ምስላ እንዳረኣየት ዝሰርሐትኪ ክትመስሊ። ንዓኺ ክርኢ ከለኹ እንኳዕ ኣይትርኢ። ውሽጠይ ብሓጎስ በቃ ነዚ ሒዱ። ስለምንታይ ኢኻ ሱቕ ኢልካሲ ጠጥዑሙ ጥራሕ ትዛረብ? ቀደም ውሉድ ምስ በልኩ ነተን ሕማቕ ከይዛረብ ኢላ ሓንቲ ዓባይ ሰበይቲ ጎረቤትና መልሓሰይ መዓር ለኸይና። ዋይ፣ ብኻ ንኹላትና ለኸይናና። ኣነ እኮ ጥዑም ክዛረብ ደሊ እየ፣ ግንሲ ገለ ነገር ይዓግተኒ። ፍቕሪ ቀስ ብቐስ ይጅምርላ። ፍቕሪ እንታይ ማለት እዩ? እሺ። ፍቕሪ ግን እንታይ ማለት እዩ? ፍቕሪ ክርስቶስ ማለት እዩ። ሓቅኻ ኣለኻ። ፍቕሪ ማለት ክርስቶስ ማለት እዩ። ምኽንያቱ ክርስቶስ ንሕና መታን ከይንጠፍእ ኣብ መስቀል ውዒሉ። ናይ ሎሚ ወዳት ግን ኣይኮነን ኣብ መስቀል ክትውዕሉ ዋላ ጽፍርኹም ከማን ኣይትሰዱን። ሉል ሕለጊ ኣይኮናይ፣ ሃሙ ኣይኮናይ ንሕና። ጽፍሪ እዛ ቀላል። የላይ እምበይ ሃሙ ኣይኮናይ። ጥራሕ ሕራይ በል እምበር ሓመድ ገብረ ሕጂ ጀኸ። ምእንቲ ፍቕርኻ ኣብ መስቀል ምውዓልካ ዶ? ኣይ፣ ኣይመዋልኩን። እይ፣ ስለምንታይ? እንኳዕ። ኣነ ንስለ ፍቕሪ ተተሰቒለ ንዓይ ጽድቂ እዩ። ንዓኺ ግን ከቢድ ሕቶ እዩ ክኾነኪ። ኣብ ሕቑፈይ ኣብ ማሙቕ ፍቕሪ ሓጢኣት ዓለም ክሓልፈኪ የድሊ እምበር ብሰንከይ ክትሕተት ይደልን እየ። ኡይ፣ ኣታ ከመይ ኢኻ እስኻ? ፈሪሐ ከይትብልሲ እዚ ኩሉ መጸጸጽ። እስኪ ፍቕሪ ጥዑም ኣሕዋት፣ እስኪ ንቐጽል እስኪ የፍቅረኪ እየ በለኒ። እውይ፣ ሎምስ ንቡር ክረክብ እየ መስለኒ። ካብ ብሰበሰብ ንፍቕሪ ዝሕተቶ ዝነበርኩ ተገላጊለ። የፍቅረኪ እየ ክብለኒ እዩ መስለኒ። ዴቭ፣ ኣለኻ ዶ? ዋ፣ ኣለኹ ጥራይ። ልዕሊ ምህላውካ እምበር። ኤኒዌይስ፣ እንታይ ክብለኪ ደልየ መስለኪ? ኣጆኻ ዴቭ፣ የፍቅረኪ እየ በለኒ። ኣቲ ሶም ይኾን ሓሲቡ ጽንሕ ተረጋጋኢ። ዋ፣ እንታይ ኣችኩል ችኩል ትብላ እቶም ሰባት? ናይ 3 ወርሒ ኮንትራት ክትዕወት ኢኻ። በላ እንዶ። ኣንታ በላ ኣጆኻ፣ ኣጆኻ። ደፊረ ደኣ ከይከውን እምበር። በላ ኣጆኻ፣ ኣጆኻ። ተፍጠን ዶ? ኣነ ብልቢ ዘፍቅራ ዝፈትዋ መሓዛ ኣላትኩም ከተርድእ። እንታይ? እዚ ኢለ ትሕዛባት። እዚ ርእስኻ ይኾነ ካልእ ኢለ ትሕዛባት። ንሳብሪን መሓዛኺ ናይ ልበይ ዘፍቅራ ክዛረባ ስለ ዘይከኣልኩ ኩሉ ነገራታ ከቢድኒ። እስኺ ንዓይ ትቐርብኒ፣ ንዓ ኸኣ መሓዛኺ እያ ከተረድእለይ ደልየ። ኣሕዚናትኒ ማርያም፣ እዛ ጓል ኣሕዚናትኒ፣ ሓቂ ሓቂ ንምንጋር ኣሕዚናትኒ። ከምዚ ዓይነት ወዲ ትቕረባ ማለት እዚ ይፈትየኪ፣ የፍቅረኪ እየ ምናምን ምናምን ለኪ ጓል ወዲ ቀረቢ እምበይ፣ ከምዚ ዓይነት ወዲ ትቕረቢ። ለዓርኪ ከይዱ ልመፀ ለኣኺ ክኾነ ይኽእል እዩ መቸም። እስከ ሓሳብኩም ኮመንት ላገለፅኽን ደቂ ኣንስትዮ። ናብዚ እስኪ ናብ ቪድዮና። ሉል። ጀዲዳ። ጀዲዳ ሓወይ። ኤርትራ ንዓኺ እንታይ እያ? ኢሉ ሓቲትኒ ኣሎ። ብጣዕሚ ኣዝያ፣ ኣዝያ፣ ኣዝያ ከባድ ሕቶ እንድያ እዚኣ። ከምቲ ካብተን ዓንተወይ እንተመሊስካዮ ተፍክሶ ዓይነት ሕቶታት እያ። ግን ደሓን ክገልጻ ክፍትን ብዓቕመይ። ከምዚ ኣብዚ ኸድካ ኸድካ መጀመርታ ሰብ መን ኢኻ ብለካ፣ ማለት ሽምካ ትነግሮ፣ ደሓር ካበይ ኢኻ እዩ ዝብለካ። Where are you from? ኣነ ኸኣ ድሕሪ ሽመይ ዝጽዋዓላ መንነተይ እያ ማለት እዩ። ደሓር ከኣ መብዛሕትኡ ካልእ ዜጋታት ሲ ወዲ ክስቶ ሃገረይ ወይ ከምዚ እዩ ዜግነተይ ገለ ክብል ከሎ ኣብኡ ኣብቲ ዓዲ ስለ ዝተፈጠረ ጥራይ እዩ ኤርትራ ንክትበሃል ግን ወይ ከዓ ኤርትራዊ ዝበሃል መንነት ወይ ኣነ ኤርትራዊት ኢለ ንክዛረብ ግን ብዙሓት ኣቦታተይ፣ ኣያታተይ፣ ኣዴታተይ፣ ዋጋ ከፊሎምሉ እዮም፣ ህይወቶም ከፊሎምሉ እዮም ማለት እዩ። በዚ ታሪክ እዚ ከዓ ብጣዕሚ ይሕበን። ኤርትራ ንዓይ ከዓ ክብርታተይ፣ መንነተይ፣ ሓረግ ናይ ወለዶይ፣ ኣመጻጽኣይ ዝሓቖፈት ዘፍቅራ ዓዲ እያ በቃ። ከመይ ገይረ ከም ዝገልጾ ኣይፈልጥን እየ፣ ግን ደሓን ፈቲነ ኣለኹ። ትኽክል። እስካብ እዚ እኒኣ ናይ መጨረሻ ቪድዮና ኮነ ኣሕዋት፣ ናይ ዲቁ ቪድዮ እኒኣ እስከ ሪእና ንመለስ። ቅንዕቲ በዓልቲ ሓዳር ኣበይ ክትርከብ እያ ዝብል ሰብ ከሎ፣ ጥዑይ ወድስ ኣበይ ክረክብ ይኽእል ንሓዳር ዝብል ሰብ ኣሎ። ወዲ ሓወቦይ ንባዕልኻ ጠዓይ። ዘይኮንካዮ ኣይትድለ። መጽሓፍ ቅዱስ እንታይ ዝብል? እታ ንስኻ ትጸልኣ ንሰብ ኣይትግበራ እዩ ዝብል። እ? ቡን ኣይስተን እንተ ኢልካዮ ሰብ እንታይ ከም ዝገብር ትፈልጡ? እንዳ ቡና ንጎረቤት ይህባ። እ? ካራ ኣይትሓዙ ገለመለ እንተ ኢልካ ኢኻ፣ እዛ ካራ ኣነ ሕዛን እየ እሞ እንካ ንዓኻ ኢለ ጸጋኣልካ። ቡምባ ኣይትሓዝ እንተ ኢልካ ኢኻ፣ እንካ በል እዛ ቡምባ ኣነ ካብ እጅ እኒኦ ኣይሕዛን እየ ኢልካ። ኣይትሓዝ እንድሕር ተባሂልካ ንሰብ እውን ኣይትሃብ ማለት እዩ። ስለዚ እዚ ኩሉ ኣይተረደአናን ማለት። ስለዚ ግን ንስኻትኩም ቅኑዕ ጥራሕ ክትደልዩ እንድሕር ቅንዕና ዘይብልኩም ትቕንዑስ ትረኽብዎ ዶ? እስኪ ኣሕዋት ናይ ድቁ ቪድዮ ከምቲ ዝረኣኹሞ እዩ ዝመስል። እስኪ ናይ መጨረሻ ቪድዮታትና ክኾኑ ኣብዚ እኒሄው ዝተወሰኑ ቪድዮታት እስኪ ርኢና ንመለስ። እነዚህ ጠበቆች በትክክል ይከላከሉለታል፣ ከዚህ ከእስር አውጥተው ዋስ መብቱ ተጠብቆ እንዲወጣ ያደርጉታል ብሎ ማሰብ ከባድ ነው። ጠበቃ እስካሁን በቤተሰብ አልተገኘም። እንደገና፣ ሰለሞን አስረድቶኛል። መኪና አቋርጦኝ ከፊት ለፊቴ ገባ። ከመሃል ላይ ስለነበርኩኝ የነበረው፣ እዛ ቀጥታ ብሄድ ብዙ መኪና ገጭ ነበረ። መቆጣጠር ስላቃተኝ ወደ እንደገና አቅጣጫዬን ስቀይር ነው እነዛን የገጨሁት እና ከኔ ችግር አይደለም። በዛ ዙኛ አንተ ተጠያቂ ነህ ብሎ ከወሰዱኝ በኋላ ትንፋሼን ቼክ አድርገዋል። ምንም አልተገኘም። ደም ትሰጣለህ ብለው ወስደውኛል ሆስፒታል። ደም ስሰጥ ከፖሊስ ጋር አንዴ ሰጠው። ከዛ በኋላ ሶስቴ እንድሰጥ፣ አራት ጊዜ ደም እንድሰጥ አድርገውኛል። ለምንድን ነው ብዬ ጠይቄያለሁ። አሁን ሰሞኑንም ፖሊስ መጥቶ ሊያናግረኝ ሲል ቃሌን አልሰጥም ብያለሁ። ጠበቃ ማናገር አለብኝ። ስማርት ነው፣ ጎበዝ ነው ይህንን ማድረጉ። ምክንያቱም ልጁን እዚህ ቆልፎ ለማስቀረት ነው ጥረት የሚደረገው። አደጋ ታስቦ አይደለም የሚደርሰው። ቤተሰቡ ያሳዝናል፣ የሞቱት ጠቅላላ ያሳዝናሉ። ይሄ ልጅ ግን ያደረሰው አደጋ የእሱ ጥፋት ነው አይደለም የሚለውን ራሱ ለማወቅ ከባድ ነው። አራት ጊዜ ለምንድን ነው ደም የሚወስዱት? ይሄ ራሱ ጠበቃው የሚጠይቀው ጥያቄ ነው። ባለቤቱ ሰማህር በሚገርም ሁኔታ ለመጠየቅ እሱን ከማግኘታችን በፊት መቆያ ቦታ እዛ ከገባን በኋላ ስንጠይቅ የሚያስፈርደውን ተጠያቂ ናይ ብሓቂ እቶም ህፃውንቲ ይኹኑ፣ እቶም ዓበይቲ ይኹኑ፣ እቶም ንኣሽቱ ይኹኑ፣ ሞት መወዳድርቲ የብሉን። መንግስተ ሰማያት የዋርሶም። ብጣዕሚ ድሕዝን ጉዳይ እዩ። ሃንደበታዊ ሓደጋ ብጣዕሚ ቀሊል ነገር ኣይኮነን። ኣይኖ ርዳእኒ፣ ሞት ቀሊል ነገር ኣይኮነን። ንሓዝን ኢና። ንዝሞቱ መንግስተ ሰማያት የዋርሶም፣ ንዘለዉ ከዓኒ በቃ በቲ ዘለዉ ጌርና እንታይ ዝበሃል ምግባር እዩ ማለት እዩ። ሕጂ ከዓ ሰሎሙን ከዓ እዚ ውዒልዎ ድዩ ኣይወዓሎን ድዩ ኩሉ ነገር እዚ ንሕጊ ገዲፍና እቲ ጉዳይ ኣብ ምፅራይ ስለ ዘሎ ብኸመይ መንገዲ ንሕና ስደተኛታት ኢና፣ ሕጂ ኢና መፂና፣ ብከምዚ ነገር እዩ ተቐቢልና ዘሎ እዚ ዓዲ። ክትወፍር ኢልካ ኸድካ፣ እንጀራ ክትኣሪ ኢልካ ኸድካ ከምዚ ከጋጥመካ ከሎ ቀሊል ነገር ኣይኮነን ማለት እዩ። ከቢድ ነገር ስለ ዝኾነ ነቶም ዝሞቱ መንግስተ ሰማያት የዋርሰና ማለት እዩ። ወላ ኣብቲ ቪድዮታት እውን ንረአዩ ማለት እዩ። እዚ ጉዳይ እዚ ውዒልዎ ድዩ ኣይወዓሎን ሓደ ኣምላኽ ጥራሕ እዩ ዝፈልጥ። እቲ ሓደጋታት ኣብ ብብዝሒ ስለ ዝነበረ ማለት እዩ፣ ኣብ ሚድያታት ተዘርጊሑ እዩ። ድሕሪ ኢለ ማለት ንክገልፆ፣ I don't know፣ ኣሸጋሪ ክኸውን ይኽእል እንድዩ። እቲ ዝበሃል ዝነበረ ሚድያታት ገለመለ፣ ሮንግ ወይ ዝነበረ ሕጂ ከመይ ተመሊሱ ኣሎ መግለፂ እውን በሪህሉ ክኸውን ይኽእል እዩ። መሰል ነይርዎ፣ ከምዚ ነይርዎ ዝበሃል ዝነበረ ከም ዘይነበሮ ተረጋጊፁስ፣ ኣብቲ እንታይ ዝበሃል ኣብ ፅቡቅ ኩነታት ከም ዘሎ፣ ዝኾነ ህዝቢ ይፈልጥ እዩ ማለት በቲ ሓበሬታ። ብዛዕባ ህላውነቱ ከዓኒ ብጣዕሚ ኣብ ጭንቀት ከም ዘሎ፣ ኣብ ፀበባ ከም ዘሎ፣ መሬት ፀልሚታቶ ከም ዘላ፣ በጃኺ ሰምሃር ሓፍተይ ጠበቓ ግበር እባ፣ እንታይ ትገብሩ ኣለኹም ጥራሕ እዩ ዘረብኡ። ካልእ ዘረባ ዋላ ሓንቲ የብሉን። ነጊርክዮም ዶ? ሰሚዖም ዶ? ዓለም ከም ዝሰምዖስ ኣይፈልጥን እዩ ዘሎ ማለት እዩ። ዓለም ከም ዝሰምዖ፣ ኩሉ ዓለም ብኣኻ ይሻቐል ኣሎ። ንስኻ ጥራሕ ዓቕሊ ግበር፣ ንስኻ ጥራሕ ኣይትጨነቕ ጥራሕ እዩ ዝብሎ ማለት እዩ። ዮ ጋይስ፣ ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።